በስመ ኣብ ወወልድ ወመንፈስ ቅዱስ፣ ንግሆ ምድሪ ደኣ እንታይ ይበሃል እዚ ኸ? ገመድ ጥራይ ከይእዘኒ። መጻኹ። ብሩኽ ሓወይ፣ ከም ምጅማር እኮ ስራሕ ኣይጀመርናን ኔርና። ብኣኻ ባህ ክብለካ ክእዘዘካ። እንታይ ከምጻልካ? ኣረቂ። ኣረቂ ሰትየ ሸቓቕ ክብል እየ። እዋእ፣ ኣንታ ብሩኽ፣ ንሞት ደኣ እሞ እንታይ ክትወኸላ ኢኻ? ባዕላ ክትመጻካ እንድያ። ዶስ ፈሪሕካ ኢኻ ኣብዛ ዓለም በይንኻ ከይትተርፍ? ሎሚ ባዕለይ እየ ዝኸዳ። ሎሚ ባዕለይ እየ ዝኸዳ። ኣረቂ ጥራይ ኣምጻለይ። ኣረቂ ሰትየ ሰትየ ሸቓቕ። ኪድ ጥራይ ኣረቂ ኣምጻለይ። ይቕሬታ ኣይትሓዘለይ፣ ስቲኻ ሓዲርካ። ግን ሕማቕ ቃል ሕማቕ እዩ፣ ኔበሎ። ሎሚ ናይ ሞት ፕሮግራም ኣለኒ። ኣረቂ ጥራይ ኣምጻለይ፣ ኣረቂ ሰትየ ጋሕ ክብል እየ እብለካ ኣለኹ። ቁሩብ ከ እንታይ ኮይነ ኢልካ ኢኻ ባዕልኻ ትወስድ? ብሰንኪ ሰበይተይ፣ ብሰንኪ ሰበይተይ። ኣትኻ ወጻኻ ምስ ኣዕሩኽትኻ ይትኺድ፣ ሰቲኻ ዶ እንታይ ደስ ናብዚ ኣትኪኻትኒ። ካብ ኩሉ፣ ካብ ኩሉ ዝገርመኒ ዘሎ ንቐብሪ 500 ምባላ። ቀብሪ ንኽትከይድስ 500 ትብለካ? ንኹሎም ነቶም ቀባሮ ትኸፍለሎም እያ መስለኒ። ኖ፣ ኖ፣ ነቶም ቀባሮ ዘይኮነት ትኸፍለሎም እዚኣ፣ ጽቡቕ ንዘዘልቀሳ ትጥቅዕ እንትኸውን እያ። ሓቅኻ እንዲኻ ደኣ ክሕነቕ እየ ክትብል። ሕማቕ እንዲኻ ረኺብካ። ኣብዛ ናተይ ዶ መጺኻ? ተግባር ሰበይተይ ከም ዝሕነቕ ፈሊጥካ ኣለኻ። ኖ፣ የሕንቕ ዘይኮነስ ገመድ ግን ኣትሕዝ እዩ። እሞ ኣነ ገመድ ተሒዘ ከም ዘይምለስ ትፈልጥ እንዲኻ። እዋእ። እወ። ኢላ ኣረቂ ኣምጻለይ። ከምጻ- ኣረቂ ሰትየ ጋሕ ክብል እየ። ሕራይ፣ ሕራይ። ኣብ መንጎ ፕሮግራም ኣይትእትወኒ። ኣባጅጎ መዓረይ። ባዕለይ ይመጸካ ምህላወይ ኣይትሓዘለይ። ደፊኣኒ። ኣበሳጫትኒ። ደፊኣትኒ ኮይነ። ደፊኣኒ። ጽቡቕ። በይንኺ ኮፍ ኢልኪ ክትሓዳር ትኽእሊ እያ ተኾንኪ ክንረአ ኢና። እዋእ፣ ንግሆ ምድሪ ሕማቕ ክንርኢ ኢና ሎማዓንቲ። እንታይ ሕማቑ? እዋእ፣ ኣንታ ሓደ መጺኡ ኣብዚ ክሕነቕ ይብል ኣሎ። በስመ ኣብ ወወልድ ወመንፈስ ቅዱስ። ናይ ምንታይ መሕነቕቲ? ናይ ምንታይ እሞ ክብሎ እየ ኣነ? ስቕ ኢልካ እዩ። ኣነ ክሕነቕ ኢና እንዳበለ ዝሕነቕ ሰብ ርእየ ኣይፈልጥን እየ። ኖ፣ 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 ኖ። ከምኡ ይትበሊ፣ እዚ ክትግብራ እዩ። ቅድሚ ሕጂ ሞይቱ ዝፈልጥ እዩ ድመስል። ነፍሲ ዝበሃል የብሉን። ክትግብራ እዩ፣ እዚ ፈሪሐዮ ኣለኹ። ኣንታ ናበይ ከይዱ እዚ ኸ? ኣንታ ደመይ ረሲና ኩላ ደንጊኒ እምበር። ኣንታ ናበይ ከይዱ? ኣታ ወዲ ከድፈኒ ባታ። ረሲንካ ከለኻ ስቕቕ እምበር። ጣዕ! ጣዕ! ኣብኣ ከለኻ። እንካ ዝሓወይ፣ እንካ እስኪ። ኦ፣ ኦ፣ ኦኒ። ይቕሬታ፣ ክትመውት ስለ ዝኾንካስ ሕሳብ ዶ ክትዓጽው? እንተ ክበካ እየ ቅድሚ ምኻደይ ኪድ ጥራይ ሰልሰኒ። ምስ ዕዳኻ ከይትኸይድ ኢለ እየ። ቅድሚ ምኻደይ ክበካ እየ። ሕራይ፣ ሕራይ፣ ሕራይ። ኪድ ጥራይ። ሓወይ በጃኻ ኣይትቑጥዕ ንቕድሓሎ። እንታይ ክብል ኣሎ? እዋእ፣ እሱ ደኣ ነቆል ክብል ኣሎ። ኣነ ብወገነይ መልቀስ ኣማሊኤዮ ኣለኹ። ኣንታ ከመይ ዝበልዎ እዩ? በጃኻ እባ ክርእዮ። ንዕረዮ። ተረኺብክንስ ክትርኢ ኢኺ ደሓን። ወፍሎ ምስ በልዓኒ ተረኺብክንስ ክትርኢ ኢኺ። ኣነስ ኣይኣምን። እስኪ ክንሪኦ። ወይለየኸ! እዚ ደኣ ክሕነቕ ዘይኮነ ሰብ ክሓንቕ እንዲ መጺኡ። ግደፍ! ዋእ፣ ዋእ፣ ዋእ! ግደፍ ኣታ ሕንኩኽ! ንሰማይ እንዳኸድካ ከምኡ ይግበር እዩ። ገዲፈየ! ንዓ በጃኻ ኣይተቋርጾ። ከምዚ እንድሕር ኮይኑ ተግባራትካ፣ ዋላ ባዕለይ ናይ ሳንዱቕ ተስካር ካባይ ተሓነቕ በጃኻ ኢለካ። ኣታ ወዲ፣ ንበዓል ዚኣተን እንዳረኣኻ ዶ ይሕነቕ? ንዓ በጃኻ። ኣነ እብለካ ኣለኹ፣ ክደ ዝበልዖ እንጌራስ ኣለኒ። ግዳ ግደፎ፣ ዝሰትዮ ኣረቂ ኣለኒ ደይትብል። ዝበልዖ እንጌራ ኣለኒ። ጽብቕቲ። ኣብዚ ዲኺ ዘለኺ? ሃብኒ እስኪ። ተማልኣዮ እምበር እቲ ኢዱ ሓደ ኣፊቱ። ግደፍ እኮ እብለካ ኣለኹ። በል ቅረባ። ብገመድ ደይከድካ ብዕዳወይ ክትከይድ ኢኻ። ግደፍ። ኣብዚ እንዲኺ ትሰርሒ? ተሓጺበ መጻኹ። ግልብጥ። ሕሳብ መኽፈል፣ ሕሳብ ዝሓወይ። ሕሳብ፣ ሕሳብ፣ ሕሳብ። ኣንታ ክንደይ ከለፍለፍ ትብል ኢኻ? እንካ እስኪ ምስቲ። እዋ፣ ተማልኣዮ፣ ተማልኣዮ ኢዳ እምበር ምሳኻ። ኣሰይ፣ ፍኹስ ዝነብሰይ። በቃ። ኣይገርመክን? ገጸይ ተሓጺበ መጻኹ ጽብቕቲ። ሕራይ ኪድ። ኣሰይ። እዋ። ኣታ ናይዝጊ ምሽ ኢለካ እዚ ኣይሕነቕን እዩ። ኣበይ ክሕነቕ? እዚ ደኣ ሰብ ክሕነቕ እዩ መጺኡ። ንስኺ ኸኣ ስቕ ኢልኪ እንዳወጣጠጠኪ ስቕ ትብሊ? እንታይ እሞ ክገብር? ገጸይ ተሓጺበ ክመጽእ ድዩ ዝበለ? እወ። ካብ ክሽነ ኣይትወጽእን ኢኺ። ኣብኡ ትኾኒ። ንሕና ኸ ክንዳኸ ከለናስ፣ ጂለ ዝበሃል ሓፂር ክዳን ነይሩ። ሓፂር ቁምጣ ስረ ነይሩ። እምበር ከምዚ ኢልኪ ሰለፍኪ እንዳተረኣኺ ትኸዲ? ኣቱም ኣቦ፣ ጌና ጌና ኢኹም ዘለኹም። እንታይ እዚ ኩሉ ዘረባ? እንታይ ኣምፅኦ ዘረባ ኣብ ኣፍ ደገ ክንድዚ? ኣንታ ናይ ዝገወደ ረእያ እሞ። ድሕሪ ሰለፋ እንታይ ተረፋ ድበሃል ከምዚ እኮ እዩ። ሰለፋ እንዳተረኣየት እኮ እያ ትኸይድ ዘላ። ዋ፣ ዋ፣ ዋ። ከምዚ ስግበር ናይ ዝገወደይ። ከምዚ ስግበር ድዩ? ገዛ እምበር ሰለፍ ረኣዩ ዝበለኩም ሰብ ኣሎ? ዋ። እሞ ከምዚስ ይግበር? ሰስ ስራሕና ንፍለጥ። እተው ዝሓፍተይ። Thank you፣ ወደይ። ገዛ ረኣዩ ኢኹም ተባሂልኩም። ሰስ ስራሕና ንፍለጥ። ወኮኮኮኮኮኮኮኮ። ጽንሕ ኢልናስ ገለ ክንርኢ ኢና። ኣቱም ሰብኣይ፣ ምስራሕ እኮ ከሊእኹምና። ሰንሰለት ጌርና ዶ ክነኣስረኩም? ከልቢ ድየ ሰንሰለት ጌርካ ትኣስረኒ? ኣይወጻንን። ናይ ከልቢ ካብ በላዕኹም ግን እንድዒ። እዋእ። ፍሉጥ። ንዓኺ ካብ ኣስሓቐትክን ንዓይ እውን ተስሕቐኒ እያ። ሆ፣ ለ፣ ሉ፣ ሊ፣ ላ፣ ሌ፣ ል፣ ሎ። ትምህረኒ ኣላ ትምህርቲ። እንታይ? ምትሕቑቓፍ፣ ምስዕዓም። ዘይኮነሲ ፊደላት እምበር ትምህረኒ ኣላ። ኪድ። ወ። ተማሂርካ እንዲኻ? ብጣዕሚ ተማሂረ። ኮፍ በል። ሀ፣ ሁ፣ ሂ፣ ሃ፣ ሄ፣ ህ፣ ሆ። ብጣዕሚ ጽቡቕ ትምህርቲ እምበር። ኣጋጣሚ ክንሰማማዕ ኣይከኣልናን። ጽቡቕ ናይ ስራሕ ግዜ ይምነየልኪ። ቻው፣ ቻው። ኣጆኻ ናይ ስራሕ ሓወይ፣ ኣብ ጎንኻ ኣለኹ። ቻው። ኣነ እውን ኣብ ጎንኺ ኣለኹ። ኣብ ጎንኺ ኣለኹ፣ ኣጆኺ ደሓን። እንታይ ኮይነ ኢለ እየ ዝበኪ? ሰብኣይ ዶ በኪ? ትበኪ እንዲኻ ዘለኻ። እንታይ ኮይነ ኢለ እየ ዝበኪ? ትበኪ ዘለኻ እምበር በኻይ። ኣይበኪን እስኪ እምቢ። ኣይበኪን። በኻይ፣ ሰነፍ ደርባይ። ኣይበኪን። ትበኪ እንዲኻ ዘለኻ። እንጃ። እንታይ ኮይነ ኢለ እየ ዝበኪ? ኣይበኪን። ንዓ እስኪ፣ ንዓ። ደቀስቲ ማለት እንታይ ገይሩ? እንታይ ክንገብር ደኣ? ሓቂ ተዛረብ፣ እንታይ ገይሩ? ወላ ሓንቲ ኣይገበርናን። ጥቓ ዓራት ግን ነይርና። ጥቓ ዓራት እንታይ ትገብሩ? ተሓቋቒፍኩም፣ ተሰዓዒምኩም፣ ተተናኺፍኩም? ወላ ሓንቲ ኣይገበርናን። ሓቂ ተዛረብ። ወላ ሓንቲ ኣይገበርናን። መሓር። ኣደይ ማርያም። ጽቡቕ ጌርካ መሓር። ወላ ሓንቲ ኣይገበርናን። ዝገበርካዮ ነገር ድሕሪ ኢልካ ስቕ በል። ደብኪ ይብልካ። ኣቦይ መዘንግዕ ደኣ እንታይ እዮም በይኖም ዘረባ ጀሚሮም? ተመስገን ካብ ፈጣሪ ኩሉ ዓለም። በቲ ኮይኑ፣ በቲ ኮይኑ፣ በቲ ኮይኑ ውራይ ሰሊጣ። እምበር ቆልዓስ ዘይሓሰብኩ ኣብ ህጉም ኢኻ ኣቲኻኒ ነርካ። ኣብ ህጉም እቶ ከይብለካ ወላድ ኢኻ ኩሉ ንሓይ። ሃው፣ ኣቦይ መዘንግዕ። እይ ናይ ዝጎደል። እንታይ ደኣ ትዝንግዑ ኣለኹም ሓቀይ? ዋ፣ ማለት በይንኹም ክትዛረቡ ጸኒሕኩም። ኦይ፣ ኣናይ ዝጎደይ፣ መዓስ በይነይ ኮይነ ክዛረብ ጸኒሐ? ወ። ቴሌፎነ ሒዘ፣ ሞባይሎ ሒዘ እኮ እየ ክዛረብ ጸኒሐ። ወ። ንእሽተይ ወሬ ኣላትኒ፣ ምስ ንዓ ዘኪረ እምበኣር እየ ክዛረብ ጸኒሐ ናይ ዝጎደይ። ኣሃ፣ እሞ ንሕና ደይንፈልጦ ውራይ? ኣንታ ናይ ዝጎደይ፣ እስኻ ደኣ ወደይ እንዲኻ። መዓንጣኻ ሸጥ ኣቢልካ ኣብቲ ውራይ ተዓጢቕካ ክትውዕል እምበር ወደይ እንዲኻ ናበይ ክትከደኒ እስኻ ደኣ? ጽቡቕ፣ ስምኻ ናበይ ግደፍዎ? ከመይ ድየ ነዛ ገዛ ገጥ ኣቢለ ሒዘያ ዘለኹ። ይኣምነለይ ናይ ዝጊ፣ ብኸምኡ እንድየ ደኣ ሓርየካ ዘለኹ ናይ ዝጊ። ኣነ ከኣ እንታይ ደኣ ኣሎም በይኖም ዝዛረቡ ዘለዉ፣ ኣቦይ መዘንግዒ እኳ ኢለ። እሞ ሰብ ከይመውት እንድሕር ኮይኑ ስፖርት ክሰርሕ ኣለዎ። ከምኡ ኢላትኒ ራሄል፣ ሓቃ ተኾይና ብኸምኡ እየ ለይቲ ተሲአ ዝንቀሳቐስ ዘለኹ። ሕራይ ዝወደይ፣ ሕራይ በል፣ ሕራይ፣ ሕራይ፣ ሕራይ። እንታይ ክሰምዓክን? እውይ፣ ሓንሳብ እስከ ጽናሕ። ኣቲ መሓዛይ፣ ረሲዐልክኻ። ኣታ ሜሪ ዳ ታይ ዓይነት ሰብኣይ እያ ትምርዓ? ሕንጉጉ። ገንዘብ ኣለዎ እቲ መዓረይ። ካብ ጽቡቕን ሓላን ክፉእ እንዳሕረን እንሕሻ። ዋ! እሞ ዋላ ብዕድመ እኮ እዩ ዝዓብያ። ገንዘብ ርኢላስ ነዚ? ኣቲ መሓዛይ፣ ነዚ እኮ ኣይኮነን ክትምርዓዋ፣ ኣብ ቅድሚኡ እኮ ኢኻ እንጀራ ቆሪስካ ክትበልዕ ዘይትኽእል። ሄዋን ከኣ ጓለይ፣ ተትረኽብዮ ነይርክስ እባይ ምገደፍክዮ። ስራሕ ስኢነ ሄዋን። ክንደይ ኣጽፍ ዝርጋሕ ዝብሉ ገዲፈስ ነዚ። ሃ! ክንደይ ትዛረቢ ኢኺ ጓለይ ንስኺ። ኣቲ ረሲዐልክባ። እዛ ሰናይት ከኣ። እዋእ! ንዕነባ እዘን ኣሕዋተይ፣ ካብ ሰብ ምብላዕስ እኽሊ ምብላዕ ኣይምሓሸን? ውይ፣ በሊዕና ኢና መጺና፣ ክልተ ሻሂ ጥራሕ ኣምጻልና። እዚ ኩሉ ደው ኢለ ጸኒሐስ ንኽልተ ሻሂ? ሻሂ የለን። ዝኾነ ነገር ካልእ ዶ? ወላ ሓንቲ የለን። እቲ ምእዛዝ ከይተርፍ እየ መጺአክን እምበር ሎምስ ብኻ ዓጺና ከማን። ውይ፣ ኣይሃሉ። ጓለይ መሓዛይ ክረሲዐልኪ።